سلام كميت خونو كبرات تخاتل تي جي استوديو نحجي زتدالو زيناتات حيزلكم مسيلخو سناي مكتتال ኤርትራ ነቲ ካብ ናብን አስመራ ከከር ዝጸነሐ በረራታት መንገድ አየር ኢትዮጵያ ኩቋረጽ ድህርም ውሳና እቲ መንገድ አየር ትማል ሮቦ 24 ሐምለ አብዝ ዘርጎሖ ሐብሬታ በረራ ኩቋረጽ ዝገለጽ ሐብሬታ ከምዝ ተቀበለ እንተኾነ ምክንያት ናይቲ ውሳነ እንታይ ምዃኑ መብርሂ አይተዋሃበንን ኢሉ ስለዚ ኾነ ድማ ካብ በዓል መዚ ሲቪል አቪዬሽን ኤርትራ መብርህ ከም ዝሓተተ ብምሕባር ዝኾነ ዓይነት ጸገም ብምሕዝነትን ብቁልጡፍን ንምፍታሕ ድልዋቲና ክብል ኣፍሊጦም እዚ ይኹን እምበር ሲቪል አቪዬሽን ኤርትራ ኣብቲ ብመንገዲ መንግስታዊ ጋዜጣ ተሃገር ኣብ ዝዘርግሖ ሓበሬታ ኣብቶም በቲ መንገዲ ኣየር ኣቢሎም ካብ ናብን ኤርትራ ንዝኸዱ ገያሾ ክወርድ ዝጸንሐሉ ዝዘርዝሮ ዝተፈላለየ በደላት ከም ምኽንያት እቲ ውሳነ ብዝርዝር ኣመልኪቱ እዩ እቲ መንገዲ ኣየር ኣብ ልዕሊ ካብ ናብን ኤርትራ ዝንቀሳቐሱ ገያሾ ከውርዶ ዝጸንሐን ዘሎን ዘይንውር ንግዳዊ ንጥፈታት ብፍላይ ድማ ስልዒት ዘይፍትሓውን ዘይርትዓውን ናህር ዋጋታት ምስራቅ ምዕናው ምጥፋእ ኩቱር ምድንጉያት ባልጃታት ገያሾን ካልእን ክፍጸም ምጽንሖ ገሊጾም ብተወሳኺ መንገዲ ኣየር ኢትዮጵያ ጉድለታቱ ክእርምን ንግድያት ካሕሳ ክኸፍልን ብወገን በዓል መዚ ሲቪል ኣቪዬሽን ዝቐረበሉ ሕቶ ዕሽሽ ከም ዝበለ ጠቒሱም በዚ መሰረት እቲ መንገዲ ኣየር ካብ 30 መስከረም 224 ጀሚሮ ካብ ናብን ኤርትራ ክካይዶ ዝጸንሐ በረራታት ከቋርጽ ተወሲኑ ከም ዘሎ ብምሕባር ኩሎም ገያሾ መንገዲ ኣየር ኢትዮጵያ ጉዕዞም ከይሰናኸል ብእዋኑ ኣማራጺታት ከናድዩ ተላብዩም እዞም ምኽንያታት ናብቲ ናብ መንገዲ ኣየር ኢትዮጵያ ኣብ ዝተላእከ ደብዳበ ተጠቒሶም ድዮም ዝብል ግን ዛጊት ዝተረኽበ ወቃዕዊ ሓበሬታ የለን ብዙሓት ተጓዓዝቲ ግን ዋጋ እቲ መንገዲ ኣየር ካብ ንቡር ንላዕሊ ዝተጋነነ ከም ዝኾነ ብምሕባር መረርኦም ክገልጹ ጸኒሖም እዮም እቲ መንገዲ ኣየር ኣብ 2018 ዳግም በረራ ክጅምር እንከሎም ንኣብነት ካብ ናብን ኣስመራ ናይሮቢ 400 ዶላር ዝኽፍል ዝነበረ ኣብዚ እዋን ልዕሊ 1300 ዶላር ከም ዝደየበ ዝፍለጥ ኮይኖም ኣብ ካልኦት መስመራት እውን ብተመሳሳሊ ዋጋ ኣመና ክቡር ከም ዝኾነ ክንገር ጸኒሕሎም ብዘይካዚ ቅድሚ ሕጂ እቲ ካብ ኣዲስ ኣበባ ናብ ኣስመራ ዝግበር ጉዕዞ 1 ሰዓትን 40 ደቂቕን ዝወስድ ኮይኖም ዋጋ ትኬት ኣስታት 1000 ዶላር በፂሑ ዝብል መረረታት ክስማዕ ጸኒሑ ነይሩ ብፍላይ ቅድሚ ለበዳ ኮሮና ቫይረስ ዝነበረ ዋጋ ብምጥቃስ ተጓዓዝቲ እቲ ሕጂ ዘሎ ዋጋታት ኣመና ተጋኒኒኡ ክብሉ ጸኒሖም እዮም መንገዲ ኣየር ኢትዮጵያ ነዚ መልኪቱ ኣብ ዝሃቦ ምላሽ ድሕሪ እቲ ለበዳ ኣብ ዋጋ ትኬት ወሰኽ ከም ዝተረእየ ሓቢሮም ይኹን እምበር ቅድሚ ለበዳ ኮሮና ቫይረስ ዝነበረ ዋጋ ትኬትን ሕጂ ዘሎን ብዙሕ ፍልል የብሉን ዝበለ ኮይኖም ኣብቲ ግዜ ንሓደ በረራ 279 ዶላር ከም ዝነበረ ኣዘኻኺሮም እቲ መንገዲ ኣየር ንልዕሊ 75 ዓመታት ንኣፍሪቃውያን ናብ ሓደ ንምምጻእ ጻዕሪ ክገብር ከም ዝጸንሐ ብምግላጽ ንኣፍሪቃውያን ወገናትና ንምምዝማዝ ዕላማ የብልናን ክብል እዮ ገሊጾም ኣብ ዝሓለፈ ዓመት መንገዲ ኣየር ኢትዮጵያ ኣብ ኤርትራ 2.5 ሚልዮን ዶላር ኣብ ናይጀርያ ድማ 80 ሚልዮን ዶላር ከም ዝተታሕዞ ማዕክና ዜና ኢትዮጵያ ገሊጸን ነይረን ነዚ ኣመልኪቱ ቢቢሲ ዘዘራርቦ መንገዲ ኣየር ኤርትራ ነበር ኣቶ ክብሮም ዳፍላ ኣብ ኤርትራ ዶላር ኣብ ናጻ ዕዳጋ ኣይርከብን እዩ ንግዳዊ ባንክን ሃገራዊ ባንክን እውን ምስ ዘሎ ኩሉ ሕጽረታት ብዶላር ክንህበኩም ኢና ኢሎም ዝሰማምዑ ኣይምስለንን ክብል ገሊጹ ምንባሩ ይዝከር ድሕሪ ዕርቀ ሰላም ኢስያስን ኣብን 2018 መንገዲ ኣየር ኢትዮጵያ ናብ ኤርትራ በረራ ክጅምር እንከሎም ምስቲ ዝነበረ ውዕውዕ ስምዒት ፖለቲካዊ ድፊት ከም ዝነበሮ ዝገለጸ ኣቶ ክብሮም መንገዲ ኣየር ኢትዮጵያ እቲ ምስ ክፍሊ ዝተኣሳሰር ብፖለቲካዊ ዝርርብ ክፍታሓሎም ከም ዝጽበዩ ኣተንቢህ ነይሮም ቀዳማይ ሚኒስትር ኣብ ናብ ስልጣን ምስ መጸ ድማ እዩ መንገዲ ኣየር ኢትዮጵያ ብ18 ሓምለ 2018 ናብ ኣስመራ በረራ ክካይድ ጀሚሮም ካብቲ እዋናት ሒዙ ኸኣ እቲ መንገዲ ኣየር ብስሩዕ ካብ ናብን ኣስመራ በረራታት ክካይድ ጸኒሑሎም
أبت أوان مراحتي كلتين هاقرات ديكلاريشن أسمراز تبهل اسم معتفراري مم نزس عبد ما تغاريس أمز نوبرو أقول قلوتات مقعزيا نقدن تيلي كومنيكاشنن ناب نوبر كملسو عدلات تفتيرو نيرم أبز أوان دوبات كلتين هاقرات زتا عز وخينو أقول قلوت كومنيكاشن جن أيق وارسن دهرتي أب تقرأي زتا خايدة كبيد موكينات جن زمدنا مراحتتين هاقرات كمز حرف فا تعذبتي يقولتم كما مغصلتاتي ببزحي كسمع زقنية موت أبالات هكدف لومون حادكا بالعلوات هكدف كم زموت تحبيرم قديم تقرالاي مناليك تسفايت مالي 24 حملة أببل 7 عام تعدميو بحمام تسوي كبل زقلت زينا تسرعات أبورحت الريش عند شعات 175 نابهز باو حيلتات حارنت إيرترا كم زي تسلفة أب زي تفلالي أهادوتات كم حاكم كوينو كم زي قلقلن دحرن هاسن الدماء أب منيستر تعنا كم ونت حقاقازي حالقات قلال استاف منيستر مكلخال كوينو كسرح زي صنحائم تقرالاي مناليك تسفاي بعال حادارن أبو سلستدك المخانوون توسي زل حابريتان اي تسرعات አረጋጊጽ ለም ስነ ስርዓት ቀብሪ ተማለ ሰዓት 4 ድህር ቀጥሪ አብ መካነ መቃብር ሐርበኛታት አስመራ ከምዝ ተፈጸመውን እትዝወጸ ሐብሬታ ጠቂሱም ተጋዳላይ ምንሊክ ተስፋይ አብዙ ውሽጥ ሰሙን ካብዙ ሞቶ መበል ራባዓይ ለዓለዋይ አባል ህግደፍ ምኳኑ ዝፍለጥዩም ተቃዳዳማይ ማሌዥያዊት ኮንቲኔንታል ቲም ቴረንጋኖ ኤርትራው መርሃው ቆዶስ አርሐዙር ባኒ ዋንጊ ሊያን በመኳን ብጫ ማሊያ ሐፈሻው ግዜ በሒቱን ኦሎምፒካው መርሃው ቆዶስ ነዚ ክብር ዝዝበቀዐ ሎም ሐሙስ 25 ሐምለ 2024 አብዝ ተኻየደ 162.8 ኪሎ ሜትር ዝሸፈነ ራባዓይን ዛዛምን መድረኽ ናይቱ ዙር ንኩሎም ወረድርቱ ብነዊሕ ርሕቀት ራሕሪሖ ቀዳማይ ኮይኑ ንዛዘም ሕንጻጽ ድሕሪ ምርጋጺኡን ብዘይካዚ ወዲ ጋንቱን ወዲ ሃገሩን መትከል እየብውን ኣብዚ ናይ ሎም መድረኽ ንምርሃው ስዒቡ ካልኣይ ደረጃ ሒዙሎም መርሃው ቅዱስ አብዚ አብ ኢንዶኔዥያ ዝከር ዘሎ አብ 4 ምድርኻት ልዕሊ 600 ኪሎ ሜትር ዛዓመ መዞር ብዘይካ ብጫ ማሊያ ማሊያ ንጉስ ዓቅብውን ዋንነቱ ዝገበራ ክኸውንን ከሎም መትከል ድማ አብ ክልቲ ማሊያታት ካልኣይ ተርታ ብምስራዕ ምስ መርሃው ሓቢሩ አብ ፖዲየም ደይብሎም ማዕከላይ ኮሚሽን ቁፅፅር ህወሓት ዕላማና ካይዳ ናይቲ ኣብ ቀረባ እዋን ክኬድ ተወጢኑ ዘሎ ጉባኤ ህወሓት ልዕልነት ኣለና ብዝብሉ መሪሕነት እትውድብ ከምዝ ተጨወየ ኣፍሊጡም እቲ ኮሚሽን ትማሊ ኣብ ዝዘርግሖ መግለፂን ምድላው ጉባኤ ካብ መያዝያ ጀሚሮ ክስራሓሉ ከምዝ ፀንሐ ብምዝኽኻር ኣብ ውሽጢ ማዕከላይ ኮሚቴ ዝበቆላ ዝበለን ጉጅለታት ዕንቅፋት ከም ዝኾነኦ ሓቢሮም አብ ሐያል ምክፍፋልን ምጥቅቃዓን ላዕለወት መሪሕነት ተሸሚሙ ከም ዘሎ ዝዝረበሉ ውድብ ህወሓት ነቲ ብቦርድ ምርጫ ኢትዮጵያ ቅድሚ ምምዝገቡ ክካይዶ ኣይክልን ዝበሃል ዘሎ ጉባኤኡ ንምስላጥ ኣብ ምድላው ከም ዘሎ ዝፍለጥ እዩም ዕላማ ናይቲ ምድላዋ ዝግበረሉ ዘሎ ጉባኤ ብዝተጎጀሉ ላዕለወት መራሕቲ ተጨዊ ዝበለ ኮሚሽን ቁፅፅር ትውድብ ኣባላቱ ካብ ኣሰናዳይት ኮሚቴ ከም ዝሰሓበ ኣብቲ ናይ ትማሊ መግለፂኡ ወግዓዊ ገይሩሎም ኣብ ወንበር ማእከላይ ኮሚሽን ቁፅፅር ህወሓት ኣቶ ተኽለ ብርሃን ኣርኣያ እቲ ጉባኤ ግድን ክከድ ክኽእል ኣለዎም ግን ከዓ ዲሞክራስያውን ጉሉፁን ክኸውን ይግባእ ኮሚሽን ቁፅፅር ኣብዚ ዝረኣዩ ፀገማት ክእረሙ ካሓት ፀኒሑሎም ክእረሙ ግን ኣይከኣሉን ክብል ንቢቢሲ ተዛሪቦም ብጉጉይ መንገዲ ክኸይድ ዝደሊ ሓይሊ ስለ ዘሎ ነዚ ንምኹናን ኢና መግለፂ ውፅኢና ምድላው እቲ ጉባኤ ጉሉፅነት ይጎድለሎም ኣሰናዳ ኮሚቴ ናፃ ኮይኑ ክስራሕ ኣይከኣለን እቲ ኮሚቴ ነቲ ጉባኤ ክመርሖ እናተገብአ ግን ከዓ ክመርሖ ኣይከኣለን ኢሉ ትሽዓተ ኣባላት ዘለውዎ ኣሰናዳ ኮሚቴ ንኣካይዳ እቲ ጉባኤ ክመርሕን ክካይድን ሓላፍነት ዝወስድ ኣካል እኳ እንተኾነ እቲ ዘሎ ካይዳ ግን ከምኡ ይኮነን ዘሎ ብድሕሪ መጋረጃ እዩ ዝፍፀም ዘሎም ብፍላይ እቲ ውድብ ኣብ ዓብዪ ናይ ዘይምትእምማን ሽግር ኣብ ዝርከበሉ እዚ እዋን ጉሉፅነት ኣዝዩ ኣገዳሲ ይብል ኣቶ ተኽለ ብርሃን
ኣብ ውሽጢ ላዕለዎት መሪሕነት ህወሓት ከቢድ ምክፍፋል ተፈጢሩ ከም ዘሎ ዘመልከተ ኣብ ቦንበር ማእከላይ ኮሚሽን ቁፅፅር ህወሓት ኣቶ ተክለ ብርሃን ናይ ኩሉ መንቀሊኡ ውሽጣዊ ሕመቕ እምበር ደጋዊ ፀገም ኣይኮነን ክብል እዩ ተሰሚዖም። ዝፀንሐ ሕመቕ ኣሎ፣ እዚ ከዓ ስርዓታዊ ሕመቕ እዩ። ኣመራርሓ ካብ ዕላማ ክረሕቕ እንከሎ ነቲ ውድብ ይፅይቆም። ኣመራርሓ ማእከሉ ጥቕምን ስልጣንን ገይሩሎም። ኣብ ውሽጢ ውድብ ርኡይ ዝኾነ ክልተ ናይ ኔትወርክ ምትእስሳር ተፈጢሩሎም። እዚኡ ንኩሉ ዘሪግዎ ዘሎ ክብል ድማ ኣረዲኦም። ኣብ ውሽጢ ላዕለዎት መሪሕነት ህወሓት ተፈጢሩ ኣብ ዘሎ ምክፍፋል እቲ ሓደ ነቲ ካልእ ናይ ምጥቃዕ ወፍሪ ብማሕበራዊ መራኸቢታት ተሰኒዩ ኣብ ዝካየደሉ ዘሎ እዋን ኣቶ ተክለ ብርሃን እውን መሪሕነት እቲ ውድብ ኣብ ክልተ ተመቂሉ እንተበለኳም በዓል መን ኣብ ዝመርሕዎ ጉጅለታት ከም ዝተኸፋፈለ ግን ካብ ምዝራብ ተዓቂቡ እዮም። እቲ ኣብ ዝቕፅሉ መዓልታት ክኬድ ተወጢኡ ዘሎ ጉባኤ እውን በዚ ምክፍፋልን ምጥቕቃዕን ዝተሰነየ ምዃኑ ዘመልከተ መግለፂ ኮሚሽን ቁፅፅር ህወሓት እቲ ጉባኤ ካብ ስምምዕነትን ኣፍልጦን ኣሰናዳእ ኮሚቴ ወፃኢ ክምራሕ ይግበራሎም። ልዕልና ለኒ ብዝብል ሓይሊ ተጨውዩ ናብ ሓደገኛ ኩነታት የምርሓሎ ክብል ከሲሱም። ነዚ ስዒቡ ኣብ ኣሰናዳእ ኮሚቴ ተወኪሎም ዝነበሩ ኣባላት እቲ ኮሚሽን ካብ ምልዓል ብተወሳኺ ማእከላይ ኮሚቴ ህወሓት ነቲ ሕጂ ዘሎ ሓደጋ ዝኽትል ኣካይዳ ደው ከብሎ ፀዊዖም። ንሕቶታትን መርገፂታትን እቲ ኮሚሽን ናብ ጎኒ ብምግዳፍ መስርሕ ምድላው ጉባኤ እንተቐፂሉ ግን ንዝበፅሕ ዝኾነ ይኹን ሳዕብየን ሓላፍነት ዝወስድ ባዕሉ መሪሕነት ህወሓት ይኸውን ይብል ኣብ መግለፂኡ ኣስሚሩሎም። ንዝሓለፉ ዓሰርተታት ዓመታት ኣብ ፖለቲካ ኢትዮጵያ ልዑል ተሳትፎ ዝነበሮ ህዝባዊ ወያነ ሓርነት ትግራይ ህወሓት ኣብ ታሪክ 50 ዓመታት ዎ ዘይፈልጥ ናብ ኣፍ ደገ ምብትታን ዘብፅሐን ከቢድ ፈተና ከም ዘጋጠሞ ኣብ ቀረባ መዓልታት ኣፍሊጡ ነይሩ። ህወሓት ኣብ መቐለ ብቐፃልነት ከካይዶ ዝፅንሐ ተደጋጋሚ ኣኼባታት ላዕለዎት ካድራቱ ምዛዘመ ኣብ ዘውፅኦ መግለፂ ውልቀ ረብሓኻ ምቕዳም ንህልውና ትውድብ ናብ ሓደጋ ከም ዘእተዎ ኣስሚሩሎም። እቲ ውድብ ብሰሉስ ኣብ ዘውፅኦ መግለፂ ኣብ ማእከላይ ኮሚቴ ውድብና ዘጋጠመ ካብ ህዝባዊ ውግንና ምውፃእን ንውልቃዊ ረብሓኻ ምትእኽኻብን እቲ ውድብ መድረኻዊ ተልእኮ ከይፍፅምን ተወዲቡ ከይመርሕን ካብኡ ሓሊፉ እውን ባህግን ድልየትን ህዝቢ ትግራይ ከይዕውት ተሓሊኹ ፀኒሑ ክብል ኣምሊሩ ኣስፊሩሎም። መግለፂ ህወሓት ቀንዲ ምንጭ ናይቲ ፀገም ኣብ ካድራት ሰፊሕ ኣባል ህዝብን በቢደረጅኡ ብፍላይ ከዓ ኣብ መሪሕነት እቲ ውድብ ዝረአ ዘሎ ጉጅላውነት፣ ከባብያውነት፣ ፀረ ዲሞክራሲ፣ ህዝበኝነትን ብልሽውናን ክብል ገሊፁ ነይሩ። ንፖለቲካ ትግራይ ብቀረባ ዝዕዘቡ ኣካላት ግን እቲ ኣብ ውሽጢ ህወሓት ተፈጢሩ ዝበሃል ምክፍፋል ብቐንዶ ኣብ መንጎ ነባራት መራሕቲ እቲ ውድብን ሽሞኛታት ግዜዊ ምምሕዳር ትግራይን ዝተወደበ ከም ዝኾነ ይገልፁ። ኣብ ማሕበራዊ መራኸቢታት ዝዝርግሑ ሓበሬታታት እውን ነቲ ኣብ መንጎ ክልቲኦም ኣካላት ዘሎ ፍልልይ ዘመልክቱ ከምኡ እውን ሓደ ነቲ ካልእ ብምውጋን ወፍርታት የካይዱ ከም ዘለዉ ዘርእዩ ይመስሉ። ኣብ ትግራይ ንክልተ ዓመታት ድሕሪ ዝተኻየደ ኩናት ሕጋዊ ሰብነቱ ዝተሰረዘ ህወሓት ቦርድ ምርጫ እንተዘየመዝጊብዎ ኣብ ሃገራዊ ምርጫን ፖለቲካዊ ምድርኻትን ክሳተፍ ከም ዘይክእል ቀዳማይ ሚኒስትር ኣብ ኣሕመድ ኣብ ዝቕነ ምግላፁ ዝዝከር እዩ። እቲ ቀዳማይ ሚኒስትር ኣብቲ ሃገር ምዝንቀሳቐሱ ዝተፈላለዩ ፖለቲካዊ ሓይልታት ኣብ ብርክት ዝበሉ ሃገራዊ ጉዳያት ክዘራረብን ከሎም ህወሓት ኣብ ውሽጢ 2-3 ሰሙን ካብኡ ትፅቢት ዝግበሩ ሰነዳት ኣማሊኡ ናብ ቦርድ ምርጫ ብምኻድ ብሕጋዊ መንገዲ ተመዝጊቡ ወይ ሕጋዊ ፍቓዱ ክምለስ ብምግባርዩ ጉባኤ ከካይድ ዘለዎ ምባሉ ይዝከር። ህወሓት ብወገኑ እቲ ብፖለቲካ ውሳነ ዝሰኣኖ ሕጋዊ ሰብነት ንኽምለስ እምበር ከም ብሓዱሽ ንኽምዝገብ ከም ዘይደሊኡ ገሊፆም። ሕጋዊ ኣፍልጦና ካብ ህዝብናን ኣባልናን እዩ ዝብል ኣብ ቦንበር ኮሚሽን ቁፅፅር ህወሓት ኣቶ ተክለ ብርሃን እቲ ጉባኤ ኣብ ምክያድ ዝእጉዶ ነገር ክህሉ ከም ዘይክእል ተዛሪቦም። ቀዳማይ ሚኒስትር ኣብ ኣሕመድ ዝሕለፎ መልእኽቲ ንውሽጣዊ ምክፍፋላት ህወሓት ከም ኣጋጣሚ ተጠቒሙ ዘሕለፎ መልእኽቲ ከም ዝኾነ ብምሕባር ጉባኤ ምክያድ ናብ ኩናት ዘምርሕ ተግባር እዩ ንዝብል ርእቶ ድማ ተቃዊሞም። ንሱ ዝመርሖ ኮሚሽን ቁፅፅር ኣብ ምክያድ እቲ ጉባኤ ዝኾነ ተቃውሞ ከም ዘይብሉ ብምርግጋፅ ግሉፅነትን ዲሞክራሲያውነትን ኣብ ዘይብሉ ኩነታት እንተተኻይዱ ግን ከምቲ ኣብ መግለፂና ዝሓበርናዮ ሳዕብየን ክህልዎ እዩ ክብል ኣጠንቂቖም።
ኢትዮጵያ ኣብ ሕብራት ኢማራት ዓረብ ብካሊዱስ ዝተሰርሓ ብርክት ዝበላ ኤምሲኤቪ 20 ዝዓይነትን ዕጥቃዊ ተሽከርከርቲ ከም ዝገዘአት ኣብቲ ካብ ወደብ ጅቡቲ ናብ ኢትዮጵያ ዝጓዓዛሉ ዝነበረ ኣጋጣሚ ተረጋጊጹ። ኣብዚ ሰሙን ኣብ ማሕበራዊ መራኸቢታት ዝተዘርግሐ ተንቀሳቓሲ ምስሊን ብዓሰርተታት ዝቑፅራ ኤምሲኤቪ 20 ዝዓይነትን ድርዓት ናይ ውግእ ተሽከርከርቲ ኣብ መንገዲ ባቡር ኢትዮ ጅቡቲ ናብ ኣዲስ ኣበባ ከምርሓ ብባቡር ክጓዓዛን ከለዋ ዘርኢ ኮይኖም ኣብቲ ዝተረኣየ ተንቀሳቓሲ ምስሊ ብውሕዱ 30 ዝረኣያ ኮይነን ካልኦት ብዙሓት ምንባረን እውን ተረጋጊጹሎም። ኢትዮጵያ ካብ ነዊሕ እዋናት ሒዛ ካብ ሕብራት ኢማራት ዓረብ ዝተፈላለዩ ወታደራዊ ሓገዝ ክግበረላ ምጽንሖ ዝገልጽ ዲፈንስ ዌብ ብወገኑን እዚ ሕጂ ናብ ኢትዮጵያ ካኣትዋ ዝተረኣያ ድርዓት ናይ ውግእ ተሽከርከርቲ ድማ ሓደ ኣብነት ምዃኑ ገሊጾም። እዛ ምብራቕ ኣፍሪቃዊት ሃገር ካብ ሕብራት ኢማራት ዓረብ ዝረኸበቶም ስራሓት ካራካል ዝኾኖ ሲኤኣር 817 ሲኤስኣርን ጠበናጆ ንሪፓብሊካን ጋርድ ኣዕጢቓ ከም ዘላ ዝገለጸ ዲፈንስ ዌብ፣ ሰራዊት ምክልኻል እውን ሲኤኣር 816 ዝዓይነቱ ጠበናጆ ኢማራት ዓረብ ዓጢቑ ከም ዘሎ ኣፍሊጡም። ኤምሲኤቪ 20 ኣብ ኣፍሪቃ ልዑል ጠለብ ረኺበን ዘለዋ ዕጥቃዊ ተሽከርከርቲ ኮይነን ዛጊድ ድማ ሃገራት ሱዳን፣ ዲሞክራሲያዊት ሪፓብሊክ ኮንጎ፣ ሞዛምቢክን ሞሪታንያን ሓዊሱ ቁፅርን ብርክት ዝበላ ሃገራት ዓጢቕነን ከም ዘለዋ ይንገር። እዘን ኣብ 221 ዝተመሃዛ ድሩዓ ተሽከርከርቲ ኣብ ሰዓት ክሳብ 110 ኪሎ ሜትር ዝጓዓዛ ኮይነን ብዝቕበሩ ነተውቲ ፍንጫል ሚሳይላትን ማእከሎትን ፎኮስን ተተኮስቲ ብቀሊሉ ክብሰዓ ዘይክእላ ምዃነን ተመረፅቲ ይገብረን። ብመሰረት ዳታ ቤዝ ምትሕልላፍ ኣጽዋር ዓለምለኸ ትካል ምርምር ሰላም ስቶኮልም ኣብ ዝሓለፉ ዓመታት ኢትዮጵያ ኣብ 222 ካብ ቦዝኒያ ሄርዘጎቪና 5 ደስፖት ዕጥቃዊ መካይን ኣብ 222 32 ኤስኤች 5155 ሚሜ ዘመናዊ ከቢድ ብረት ካብ ቻይና፣ 2 ሰብ ኣልቦ ነፈርቲ ዶሮናት ካብ ቱርኪ ኣብ 221 ከምኡ እውን 2 ዊንግሎንግ 1 ዝዓይነትን ድሮናት ኣብ ተመሳሳሊ ዓመት ማለት ኣብ 221 ካብ ቻይና ምግዛእ ኣረድኦም። ኣብ ወርሒ ጥሪ ሓይሊ ኣየር ኢትዮጵያ ካብ ቱርኪ ባይራክተር ኣኪንቺ፣ ካብ ሩስያ ድማ ጥቃም ሱኸይ ሱ 30 ናይ ውግእ ጀት ከም ዝተቐበለ እውን ኣፍሊጡ ነይሩ። ኣብ መንጎ ኤርትራን ኢትዮጵያን ፖለቲካዊ ወጥሪ ሰፊኑ ከም ዘሎ ኣብ ዝሕብረሉ ዘሎ እዋን ኢትዮጵያ ኣብ ውሽጢ ዓመት ብርክት ዝበለ ፅዋር ክትሽምትን ከላ ኤርትራ እውን ብተመሳሳሊ ዘይተኣደነ ኣፅዋር ሸሚታ ከም ዘላ እዮም ወታደራውያን ምንጭታት ዝእምቱ።